ነገራት ትገብሮም፣ ወይ ተታልሎም ወይ ድማ ተነቃቅሖም። ካብ ክልተ ነገር ሓሊፍካ ክትገብሮም ኣይትኽእል ኢኻ። ሰባት ኣብ ዩቲዩብ፣ ኣብ ሚድያ፣ ኣብ ዝኾነ ነገር ክንሰምዖም ከለና ክልተ ነገርና ንፅበ ካብኦም። ወይ ገዛ ርእስና ንክንረክብ ክሕግዙና እዮም፣ ወይ ድማ ፀገማትና ተተንኪፎም ተበዲልካ እኮ ኢካ፣ ንስኻ እኮ ይግባእካን እዩ፣ ንስኻ እኮ ናይ ጉዳይነት ወይ ድማ ናይ ቪክቲም ማይንድሴት ኣስሚዖም ንዓና እንታይ ገብሩና? በቃ ኣብቲ ፕሬሸር ወይ ድማ ሓቅኻ ተበዲለወ ኣነ ንዓይ ከም ዝግባኣኒ ኢልካ ናይ ኢሞሽን ወይ ድማ ናይ ስምዒት ኮንካ ይሕዙኻ ማለት እዩ። ስለዚ ክንሰምዕ ከለና ሰባት ክንጥንቀቕ ኣለና። እዚ ሰብ ዝሰምዖ ዘለኹ ሲ ንዓይ ኣብ ህይወተይ ገለ ነገር ንክገብር፣ ምስ ገዛ ርእሰይ ንክራኸብ ወይ ድማ ንገዛ ርእሰይ ተመሊሰ ክሓታ፣ ሓደ ነገር ኣብ ህይወተይ ንክዓይድ ዝነግረኒ ዘሎ ወይ ዝሰምዖ ዘለኹ፣ ወይስ እዚ ሰብ እዚ ንዓይ ኣብ ኢሞሽን የእትዩ ወይ ድማ ከም ዝተበደልኩ ወይ ድማ እቲ ፀገማት ናተይ። ሓደ ሓደ ግዜ ሰባት መፂኦም እንታይ ይብሉኻ? ኣብዛ ዓዲ ከለኻ ወይ ድማ ኣብቲ ትነብሮ ዘለኻ ቦታ ከለኻ መፂኦም እንታይ ይብሉኻ? ባኡ ወይዘር ሎማዓንቲ ከምዚ ውዒሉ፣ እዚ ከምዚ ውዒላ። ኣብኡ እኮ ኢኻ ዘለኻ፣ ምስኦም እኮ ኢኻ ዘለኻ፣ ምስኦም እኮ ኢኻ ዘለኻ። ሕጂ።